ሰላም ሰላም ሰበር ዜና መጽሔት ማለት ሽሎ ማለት ቀድሞ ኮነተ በለንዲ አንም እናየው በዝኾነ ግን ሌተር ጀነራል ታደሰ ወረደ ፕሬዚዳንት ጊዜያዊ ፕሬዚዳንት ትግራይ ሆኖም ተመሪጾም አለው ማለት እዩ። ጌታቸው ረዳ አለ ለማልቲ ብዕሊ አረኪውሎ ማለት እዩ። ስልጣኑ በዝኾነ እንታይ እንዛ ትግራይ ናሲ አበያ يحلف الله يخوين له مسلني ጌታቸው ረዳ ተጋላገልኻ ምንም ጽቡቕ እዩ ንዓኻ ደሞ ጻላይ ጽናሕኻ ንብል ማለት እዩ። ንሕና ግን ሽንኩሊል ዕንኩሊል እዩ ደሎ ብሓቂ እንታይ ኣነ ብል መስለኒ ጌታቸው ረዳ እኮ አንደይ ዝኽላ እንደል ታማሙናሉ በልናሉ ቁንጆ መጸልና ይዩልና ዝኽላ ታይስምን በለናሲ እንደገና ታደሰ ወረደ ሌተራር ታደሰ ወረደ ፕሬዚዳንት አይ ታይማቲ ወደይ እንደይ ወዝኾነ ጽቡቕና ስራሕ ዘመናልና እስኪ መጻይና ብሩህ ይኹን መጻይና ጽቡቕ ይኹን ከፍትል ነበረ መንከራና ልወጽለ ደስተና ይሆን እናልና ማለት እዩ። ናይ ልማት ሰበር ዜና ነዚ አያት ምስል ማለት እዩ።